ሰላም ክቡራት ተኸታተልቲ ዳስና ኤክስትራ። ብዝገበርዎ ጽቡቕ ነገር ድዩ እንተስ ብዝገበርዎ ሕማቕ ነገራት ኣብ ታሪኽ እዛ ዓለም ካብቶም ተዘከርቲ ኮይኖም መጻሕፍቲ ዝተጻሕፈሎምን ብዙሕ ፊልምታት ዝተሰርሓሎም ከምኡ ድማ ናይ ማእት ዓመታት መዛረቢ ዓለም ክኾኑ ዝኸኣሉ ብዙሓት ሰባት ዘለዉ ኮይኖም ካብዚኦም ሓደ ድማ እቲ ሓደ እዋን ዳርጋ ፍርቂ ዓለም ኣብ ትሕቲ ቁጽጽሩ የእትዩ ዝነበረ ጀንኪስ ኻን እዩ። እዚ ካብ ርሑቕ ምብራቕ ኤስያ ሞንጎልያ ካብ ዝበሃል ከባቢ ተበጊሱ ፍሉይ ዝኾነ ወራራት እንዳገበረ ብዙሓት ነገስታት ዘፍረሰ ጀንኪስ ኻን ኣብዚ እዋን ብዙሓት ብዛዕባኡ ዝገልጻ ፊልምታት ዝተሰርሓሉ ኮይነን ኣብ መዛግብቲ ታሪኽ ከኣ ሓደ ካብቶም ተዘከርቲ ውልቀ ሰባት ብምዃኑ እዩ ብዛዕባኡ ብዙሕ ክጸሓፍ ዝተረኣየ። ንሕጂ ከኣ ከምቲ ወትሩ ብዛዕባ ዝተፈላለየ ታሪኻውያን ሰባት እነቕርቦ ትሕዝቶ ብዛዕባ እዚ ንዓለም ተቖጻጺሩ ኣማኢት ኣንስቲ ዘጥነሰን ሚልዮናት ፍረ ዝገደፈን ጀንኪስ ኻን ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ኣብ ታሪኽ እዛ ዓለምና እቲ ዝገፍሐን ዝዓበየን ግዝኣት ኣብ ትሕቲኡ ከመሓድር ክኢሉ ዝነበረ መራሒ ክኸውን ዝበቕዐ ጀንኪስ ኻን ካብ ሓደ ያሶጊ ዝበሃል መራሒ ናይ ሓንቲ ካብ ቀቢላታት ሞንጎልያ ዝነበረ ኣቦ እዩ ተወሊዱ። ክውለድ እንከሎ ድማ ወላዲኡ ናብ ሓደ ምስ ቀንዲ ጸላኢኡ ዝነበሮ ውግእ ከይዱ ዝነበረ ኮይኑ ኣብቲ ውግእ ከኣ ነታ ተቐናቓኒቱ ቀቢላ ስዒሩ ነቲ ቲሞጂን ዝበሃል መራሒኦም እዩ ቀቲልዎ። ናብ ገዛ ምስ ተመልሰ ከኣ ሰበይቱ ሓሪሳ ወዲ ወሊዳ ምስ ጸንሐቶ ነቲ ዝተወልደ ቆልዓ ብሽም እቲ ዝቐተሎ ተቐናቓኒኡ ዝነበረ መራሒ ቲሞጂን ክብል እዩ ኣጠሚቕዎ። ቲሞጂን ክውለድ እንከሎ ኣብ ኢዱ በጋጣሚ ዕሞኽ ደም ሒዙ እዩ ተወሊዱ። በቲ ናይ ሽዑ ባህሎም ከኣ ቲሞጂን ምስ ዓበየ ሓያል መራሒ ክኸውን እዩ ብምባል ክንበዩ እዮም ጀሚሮም። እዚ ብልክዕ መዓስ ከም ዝተወልደ ዘይፍለጥ ግና ኣብ ዝተፈላለየ መዛግብቲ ታሪኽ ተጻሒፉ ብዘሎ ዛንታታት ካብ 1155 ክሳብ 1162 ዓመተ ምህረት ኣብ ዝነበረ ዓመታት ተወሊዱ ክኸውን ከም ዝኽእል እዩ ዝግለጽ። ቲሞጂን ዋላ ካብ ሓደ መራሒ ናይ ሓንቲ ቀቢላ ዝነበረ ኣቦ እንተተወለደ ኣብ ግዜ ንእስነቱ ህይወት ከም ዝተጸበዮ ኣይነበረን። እዚ ኸኣ ኣብቲ ግዜ እቲ እተን ኣብ ሞንጎልያ ዝነበራ ብዙሓት ቀቢላታት ብመሬት ከምኡ ድማ ብስልጣን ንሓድሕደን ይበኣሳ ከምኡ ኸኣ ብዙሕ ደም ይፋሰሳ ብምንባረን እዩ። ብመሰረት ናይ ሽዑ ባህሎም ከኣ ቲሞጂን ወዲ 9 ዓመት እንከሎ በቲ መራሒ ናይ ቀቢልኡ ዝነበረ ወላዲኡ ናብታ ናይ መጻኢ ሰበይቱ ክትከውን ዝተመርጸት ጓል ኣንስተይቲ ዘላታ ስድራ እዩ ኣብጺሕዎ። እቲ ያሱጊ ዝበሃል ኣቦኡ ድማ ንቲሞጂን ኣብጺሑ እንዳተመልሰ እቶም ፋሕ ኢሎም ኣብ ጉስነት ተዋፊሮም ግን ከኣ ነንኣሽቱ ቀቢላታት ኮይኖም ሓይልታት ፈጢሮም ዝነበሩ ቅድሚ ሕጂ ከኣ ነቲ መራሒኦም ቀቲሉሎም ዝነበሩ ታታር ዝበሃሉ ቀቢላ ንዓ ንእግረ መገድኻ ምሳና ተደረር በልዎ። ንሱ ድማ እቶም ቀቢላ ናብ ልቦም ተመሊሶም ጽልኢ ዝገደፍዎ መሲልዎ ምስኦም ምስ ተደረረ ኣብቲ መግቡ ዝገበሩሉ ስሚ ብዙሕ ከይጸንሐ እዩ ህይወቱ ዝሰኣነ። እቲ ኣብ እንዳ ናይ መጻኢ ሰበይቱ ዝነበረ ወዲ 9 ዓመት ዝኾነ ቲሞጂን ድማ ናብ ቀቢልኡ ተመሊሱ ንሱ በኹሪ ከም ምዃኑ መጠን ናይ ኣቦኡ ሓላፍነት ክወርስ እዩ ሓቲቱ። ይኹን እምበር እቲ ቀቢልኡ ንስኻ ክትመርሓና ብዕድመ ንእሽተይ ኢኻ ብምባል ምስ ጠለምዎ ንሱን ስድራ ቤቱን ከይቅተሉ ፈሪሖም ስቕ ክብሉ እዮም መሪጾም። እዚ ይኹን እምበር እቲ ንእሽተይ ዝነበረ ጀንኪስ ኻን ወይ ድማ ቲሞጂን እዚ ተግባር ኣብ ውሽጡ ሕማቕ ዝኾነ ጽልኢ ከሕድር ምኽንያት ክኾኖ እንከሎ ኣብ ናይ ስድራ ቤቱ መሪሕነት ከኣ ዝኾነ ዘቃጽጾ ከይህሉ ብምባል ነቲ ካብ ካልእ ሰበይቲ ዝውለድ ሓዉ ኣብ በረኻ እንከሎ ቀቲልዎ እዩ ዝበሃል። በቲ ዝነበረ ኩነታት ከኣ ቲሞጂን ወይ ድማ ጀንኪስ ኻን ስልጣን ደም ከየፍሰስካ ከም ዘይትመጽእን ክትዕቅባ እንድሕር ኮይንካ ከኣ ደም ከተፍስስ ከም ዘለካ እዩ ሓደገኛ ዝነበረ ርድኢት ዘሕደረ። ካብታ ናቶም ቀቢላ ከኣ ጉሉላት ብምንባሮም ኣብ ግዜ ንእስነቱ ሕሱም ድኽነት ከሕልፉ እንከለዉ ቲሞጂን ከኣ ሓደ ግዜ ብሓንቲ ታስሁት እትበሃል ካልእ ቀቢላ ተማሪኹ ናቶም ባርያ ክገብርዎ ከይቀተልዎ ክኣስርዎ ብምኽኣሎም ብለይቲ ካብቲ ዝነበሮም ማእሰርቲ ብሓደ ንኣቦኡን መሪሕነቱን ዝፈልጥ ተሓጊዙ ክፍታሕ እንከሎ ቲሞጂን ከኣ ሃዲሙ እዩ ናብ ስድራ ቤቱ ዝተመልሰ። ወዲ 19 ዓመት ምስ ኮነ ቲሞጂን ነታ ካብ ንእስነቱ ክምርዓዋ በቦኡ ዝተመርጸት ፖርቴ እትበሃል ጓል ኣንስተይቲ እዩ ተመሪዑ። እዚ ይኹን እምበር ነዊሕ ከይጸንሑ ቲሞጂን ምስ ቀቢልኡ ብኻልእ ቀቢላ ብምውራሩ እታ ተመሪዕዋ ዝነበረ ፖርቴ እትበሃል ሰበይቱ በቶም ካልኦት ቀቢላ ተወሲዳ ሰበይቲ እቲ መራሒኦም ክትከውን ነቲ ሓላፊ እያ ተዋሂባ። ድሕሪ 9 ወርሒ ኸኣ ቲሞጂን ነታ ሰበይቱ ዝመንጠለቶ ቀቢላ ስዒሩ ሰበይቱ ከማልስ እኳ ክኢሉ እንተነበረ ፖርቴ ግና ጠኒሳ እያ ጸኒሓቶ። እቲ ውላድ ከኣ ካብኡ ድቂ ሒዛ ዝኸደት ድዩ ወይስ በቲ ከም ሰበይቱ ሒዝዋ ዝነበረ መራሒ ናይታ ካልእ ቀቢላ እዩ ተጠኒሱ ዝኾነ ዝተፈልጠ እኳ እንተዘየለ፣ ቲሞጂን ግና ነቲ ቆልዓ ከም ወዲ ገይሩ ከዕብዮ እዩ ወሲኑ። ብድሕሪ እዚ ቲሞጂን ምስ ኣሕዋቱ ከምኡ ድማ ምስ ሓደ እሙን ዓርኩ ዝነበረ ጃሙካ ዝበሃል መራሒ ኮይኑ ብዝሒ ዘለዎም ቀቢላታት ጠርኒፉ ክመርሕ ክጅምር እንከሎ፣ ካብ ግዜ ናብ ግዜ ከኣ እቲ ብዝሒ ናይ ወተሃደራቱ እንዳበዝሐ እዩ መጺኡ። እዚ ይኹን እምበር ጸጸኒሑ ብጸላእቲ ዝኾና ቀቢላታት ይወርዶ ብዝነበረ መጥቃዕትታት ብዙሓት ወተሃደራት ክኸስር ምስ ጀመረ፣ ምስ ነብሱን ወተሃደራቱን ሓደ መብጽዓ ይኣትዩ። ንሱ ኸኣ ኣብ ኩሉ እቲ ከባቢኦም ዘሎ ቀቢላታት ዘሎ ምፍልላይ ከኣልዩ እንድሕር ኮይኖም ብፍቶት ክፍትኑ፣ እንተዘይኮይኑ ኸኣ ብደም ከኣልዩ፣ ብድሕሪኡ ድማ ሓደ ዓርመሾሽ ወተሃደራዊ ሓይሊ ምህናጽ ዝብል እዩ። ነዚ ዕላማ ንምትግባር ከኣ ኣብ ክንዲ ክጥቃዕ ምጽባይ ከጥቅዕ እዩ ጀሚሩ። በዚ ኸኣ ነቶም ኣብ ጥቕኡ ዝነበሩ ቀቢላታት ስዒሩ ሓደ ዓቢ ወተሃደራዊ ሓይሊ ፈጢሩ ጥራይ ዘይኮነ፣ ነቶም ቀደም ኣቦኡ ዝቐተሉ ታታር ዝበሃሉ ሓያላት ዝነበሩ ቀቢላታት እውን ክስዕር እዩ ጀሚሩ። ኣብቲ ንታታር ዝሰዓረሉ ግዜ ኸኣ እንትርፎ ቆልዑ ዝኾነ ዓብዪ ወዲ ተባዕታይ ክቕተሉ እዩ ኣዚዙ። ቆልዑ ከይቀተሉ ዝኣዘዘሉ ምኽንያት ድማ ደሓር ዓብዮም ክእዘዝዎ ዝለዓለ ተኽእሎ ስለ ዘለዎም እዩ። ቲሞጂን ስልጣኑ እንዳዘየደ ምስ መጸ፣ እቲ ቀንዲ ዓርኩ ዝነበረ ጃሙካ ንሱ ኣብ ስልጣን ክመጽእ ዘሎ ተኽእሎ እንዳጸበበ ይመጽእ ከም ዘሎ ብምፍላጡ፣ ምስ ቲሞጂን ተፈላልዩ ጥራይ ዘይኮነ ኣንጻሩ ተኹታኺ ዝኾነ ስጉምታት ክወስድ እውን እዩ ተራእዩ። በዚ ኸኣ ቲሞጂን ወተሃደራቱ ካብ ቁልዕነቶም ኣትሒዞም ፈረስ ምስቃል ከምኡ ድማ ማንቲክ፣ ሴፍን ካልእ ኣጽዋርን ከመይ ጌርካ ብግቡእ ትጥቀም ብጻዕቒ ከም ዝመሃሩ እዩ ገይሩ። ካብታ ምስ ጃሙካ ዝተፈላለየላ ዕለት ከኣ ኣብ ካልኣይ ዓመቱ ንጃሙካን ወተሃደራቱን ስዒሩ ነቲ ናይ ቀደም ዓርኩ ኣብ ትሕቲኡ የእተዎ። ኣብ መጀመርታ ከኣ ምሕረት ክገብረሉ ድሌት እኳ እንተነበሮ፣ ጃሙካ ግና ቀተለኒ ብምባል ቲሞጂን ካልኣይ ግዜ ከይሓሰበ እዩ ነቲ ሓደ ግዜ ዓርኩ ዝነበረ ጃሙካ ቀቲልዎ። ብድሕሪ እዚ ኸኣ ኣብ ኩላ ሞንጎልያ ከም ቲሞጂን ሓይሊ ዘለዎ ዘየለ እንዳኾነ ብምምጽኡ፣ ነቲ ኩሉ ወተሃደራት ናይ ሞንጎልያ ኣብ ትሕቲኡ ብምግባር ሽሙ ካብ ቲሞጂን ናብ ጀንኪስ ኻን ይቐይርዎ። ጀንኪስ ኻን ማለት ከኣ ንጉስ ናይ ነጋውስ ማለት እዩ። ካብዚ ንደሓር ድማ ጀንኪስ ኻን እንድሕር ኣብቲ ዘለዎ ጥራይ ተሓጺሩ ተሪፉ፣ በተን ኣብ ከባቢኡ ዝነበራ ሕጂ ሃገረ ቻይና ኮይነን ዘለዋ ካልኦት ንግስናታት ክጥቃዕ ከም ዝኽእል ፈሊጡ ንዕአን ክወረን እዩ ወሲኑ። ንቻይና ኸኣ ኣብ ትሕቲ ቁጽጽር የእተወ። ጀንኪስ ኻን ድሕሪ እዚ ምስ ወተሃደራቱ ኣብ ዝኾነ ይኹን ውግእ ብዙሕ ደም የፍስስ፣ ከምኡ ድማ ብዙሕ ኣሰቃቒ ዝኾነ ነገራት ይገብር ከም ዝነበረ እዩ ዝዝንቶ። ኣብ ዝሓዞ ዓዲ ኸኣ ብዙሓት ዘጸበቓ ደቂ ኣንስትዮ ከም ኣንስቱ ብምግባር የጥንሰን እውን ነበረ። በዚ ኸኣ ብጣዕሚ ብዙሓት ቁጽሮም ዘይፍለጥ ውላድ ክህልውዎ እኳ እንተኸኣሉ፣ ንሱ ግና እቶም ካብታ ናይ ንእስነቱ ሰበይቱ ዝኾነት ፖርቴ ዝተወልዱ ጥራይ እዩ ከወርስዎ፣ ከምኡ ድማ ልዑል ሓላፍነት ሒዞም ወተሃደራቱ መሪሖም ክኸዱ ዘፍቅድ ዝነበረ። ጀንኪስ ኻን ነተን ሕጂ ኣብ ርሑቕ ምብራቕ ኤስያ ናብ ሃገራት ተመቒለን ዘለዋ ቀደም ግና ንግስነት ዝነበረን ዓድታት ኣብ ትሕቲ ቁጽጽሩ ድሕሪ ምእታው፣ ናብታ ሕጂ ናብ ከም ኢራን፣ ኣፍጋኒስታን፣ ቱርኮሚኒስታንን ካልኦት ሃገራትን ተመቒላ ዘላ ቀደም ኸዋሪዝም ትበሃል ዝነበረት ንግስነት ንልኡኽ ጀንኪስ ኻን ብምቕታላ፣ ወተሃደራቱ ነታ ንግስነት ከይዶም ናብ ሓሙኽሽቲ ክቕይርዋ እዩ ኣዚዙ። ከምቲ ዝተባሃሎም ድማ እቶም ናቱ ወተሃደራት ናብታ ሽዑ ብሓደ ሻህ ዓላእዲን ሙሓመድ ዝበሃል መራሒ ትምራሕ ዝነበረት ንግስነት ኣብ ትሕቲ ቁጽጽሮም የእትዮማ ጥራይ ዘይኮነ ናብ ሓሙኽሽቲ እዮም ቀይሮማ። ጀንኪስ ኻን ከኣ ኣብቲ ኩሉ ዝገብሮ ዝነበረ ውግኣት ይሕግዞ ካብ ዝነበረ ቀንዲ ስልቲ ኣቐዲሙ ናብቶም ተቐናቐንቱ ዝኾኑ ሓይልታት ስለያ ሰዲዱ ሕምቀቶምን ብልጫኦምን መጽናዕቲ ድሕሪ ምግባር ኣገዳሲ እንድሕር ኮይኑ ኸኣ ንገለ ላዕለዎት ሓለፍቲ ብምቕታል ኣቐዲሙ እዩ ዘዳኽሞም ዝነበረ። ብጀካ እዚ ድማ ወተሃደራት ጀንኪስ ኻን ነቶም ኣብ ናይ ንግስነት ኸዋሪዝም ውግእ ዝሓዝዎም ምሩኻት ከም ድፋዕ እዮም ብህይወቶም እንከለዉ ዝጥቀሙሎም ዝነበሩ። ኣብቲ እዋን ከኣ ጀንኪስ ኻን ኣብ ዝሓዞ ዓዲ ብዙሓት ደቂ ኣንስትዮ ኣንስቱን ኣንስቲ ደቁን ክገብር እንከሎ ብዙሓት ከጠንሳ ከም ዝኸኣላ እዩ ዝዝንቶ። ጀንኪስ ኻን ከኣ ንጸላእቱ ዘይምሕር ቀታሊ ከምኡ ድማ ዘራፊ እኳ እንተነበረ፣ ኣብ ትሕቲኡ ዝኣተወ መሬትን ህዝብን ግና ሃይማኖትን ዓሌቱን ብዘየገድስ ብግዝኣተ ሕጊ ክምራሕ እዩ ዝእዝዝ ነይሩ። ጀንኪስ ኻን ካብዚ ቀጺሉ ናብ ምብራቕ ኤውሮጳ እንዳ ኣስፋሕፍሐ ክመጽእ እንከሎ ክሳብ ከባቢ ኣውስትርያ ቬና በጺሑ ከም ዝነበረ እውን እዩ ዝዝንቶ። እዚ ይኹን እምበር ጀንኪስ ኻን ከምቲ ዝሓልሞ ዓለም ምልእቲ ዘይኮነ ከባቢ ፍርቂ ኣብ ትሕቲኡ ሒዙ እንከሎ ብዘይተፈልጠ ምኽንያት ከባቢ ወዲ 65 ዓመት እንከሎ እዩ ዓሪፉ። ምስ ዓረፈ ኸኣ ሬስኡ ብሕቡእ ክቕበር እንከሎ እቲ ቀብሩ ቦትኡ ከይፍለጥ ከኣ ኩሎም እቶም ኣብቲ ቀብሩ ዝወዓሉ ከም ዝተቐትሉ እዩ ዝግለጽ። ክሳብ ሕጂ ኸኣ ኣበይ ከም ዝተቐብረ ዝኾነ ዝፈልጦ የለን። ድሕሪ ጀንኪስ ኻን ደቁ ነቲ ዝገብሮ ዝነበረ ምስፍሕፋሕ እኳ እንተቐጸልዎ እቲ መሬት ኣብ መንጎኦም ክምቀል ከምኡ ድማ ናብ ደቆምን ደቂ ደቆምን ክሰጋገር ምስ ጀመረ ግና እንዳተዳኸሙ ከም ዝኸዱ እዩ ዝዝንቶ። እዚ ኣብ ታሪኽ ክሳብ ሕጂ እቲ ኣብ ትሕቲኡ ዝሰፍሐ መሬት ዝወነነ ንጉስ ዝበሃል ጀንኪስ ኻን በቲ ኣብ ዝኸዶ ዓዲ ኣንስቲ ዘብዝሕን ዝወልዶም ዝነበረ ቆልዑን ምኽንያት ኣብዚ እዋን ብደረጃ ዓለም ሓደ ካብ 200 ሰባት ናይ ጀንኪስ ኻን ወለዶ ከም ዘለዎም እዩ ዝግለጽ። ነዚ ጸብጻባት ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ዘለኩም ኮይኑ ኣብዛ ቻናል ከኣ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ንዕድመኩም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።